በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድመ ወጋሕታ ጽባሕን ቅድመ መዓልትን ለይትን መላእኽቶም ከይተፈጥሩ ህሉ ዝኾንካ አምላኽ ንመስግነካ ኣለና። ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ። ዓለም ዝፈጠሮ በዘይ ዓንዲ በዘይ መሰረት ይኹን ኣብ ዝበሉ ኩሉ ኮነ ከም ዓይኒ ቅፅበት ኣብ ትሕቲ ሰማይ ዝገዝእ ንኹሎም ፍጥረታት ንሰብ ገብሮ ብኣምሳሎም ካብ ሕቱም መሬት እልህል ንበል እልህል ንበል ፍጥረታት ኢዶም ስላሴ ፍጣሪና አጋስተ ዓለም። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ። ንኹሎ እንጋዴ ዓርከ ድኻታት ኣልባሲ ዕሩቓት መንከም ኣብርሃም ጠበቓ ሓጥኣን ኣቦ ብዙሓት ኣብ ደገ ድንኳን ክጽበ ብሃርሃረት ቀትሪ ብሓድነት ብሰለስትነት ተገልጸሉ ልዑል ፈጣሪ እልህል ንበል እልህል ንበል ፍጥረታት ኢዶ ቅድስ ስላሴ ፍጣሪና አጋስተ ዓለም። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ። ዓይኑ አንቃዕሪሮ ብተመስጦ ናብ ሰማይ ጠመተ እልፍ አእላፋት ከመስግንዎ ተመልከተ ክዳኑ ጻዕዳ ከም ጸምሪ ነበልባል መንበሩ ንዘለዓለማዊ ንጉሥ ዳንኤል ረአየ ክዝምሩ እልህል ንበል እልህል ንበል ፍጥረታት ኢዶ ቅድስላሴ ፍጣሪና አጋስተ ዓለም። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ። ኩልና ንጠምት ናብታ ወደ ምስጢር ዝኾነት ዮርዳኖስ ወልድ ዝተጠምቀላ ብፍጹም ትሕትና ብኢድ ዮሐንስ ኣቡን መስከረ ብዘደንቕ ድምፂ ካብ ሰማያት መንፈስ ቅዱስ ብኣምሳል ርግብ ተገልጸ ብሰባት እልህል ንበል እልህል ንበል ፍጥረታት ኢዶ ቅድስ ስላሴ ፍጣሪና አጋስተ ዓለም። ክብሪ ይኹን ንስላሴ ክብሪ ይኹን ንስላሴ ይኽበር ይመስገን አምላክ
መስገን አምላከ ሙሴ ክብር ይሁን በሰላሴ ክብር ይሁን በሰላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ